ሰላም ንዓኹም ኣብ ርሑቕን ቀረባን ኮይንኩም መደባት ዳሜራ ኢንተርቴይንመንት እትከታተሉ ክቡራት ተዓዘብትና፣ ከመይ ቀኒኹም? ኣብ ዘለኹሞ ሰላምን ጥዕናን ዝመልኦ ህይወት ክኾነልኩም እንዳተመነኹ፣ ንሎሚ እምበኣር ሓንቲ ጽሕፍቲ ሒዘልኩም ቀሪበ ኣለኹ። ሳዋ ዝብል ስም ክለዓል እንከሎ መቸም ዳርጋ ኣብ ነፍሲ ወከፍ ኤርትራዊ መንእሰይ ገለ ጦብላሕታ እዩ ዝፈጥረልካ። ንሳዋ ዘይፈልጥ ዳርጋ የለን እንተበልና ምግናን ኣይኮነን። ምኽንያቱ ወላ እኳ ብዓይኖም ዘይረኣይዋ ሰባት ብዙሓት እንተሃለዉ፣ ብማስ ሜዳን ሕክያኣን ወረኣን ግን ዘይፈልጣ ሰብ ኣሎ ክንብል ኣይንደፍርን። ሳዋ ምስ ብዕድመን ኣተሓሳስባን ክንዳኻ ዝኾኑ ካብ ኩሉ ዞባታትን ብሄራትን ምስ ዝመጹ መንእሰያት ተራኽበካ ከም ምዃና መጠን ነቲ ህይወት ፍሉይ እዩ ዝገብሮ። ብፍላይ ከኣ ካብ ስድራኻ ተፈሊኻ ማሕበራዊ ህይወት ከመይ ከም ዝመስል እትመሃረሉ፣ ዓቕሚ ኣዳም በጺሕካ ነብስኻ እትግምግመሉን እትፍትሸሉን መድረኽ ከም ምዃኑ መጠን፣ ዋላ እኳ መቐረትን ቃንዛን ይሃልዎ ደኣ እምበር ርእሱ ዝኸኣለ ዓቢ መምህር እዩ። መቸም ብዛዕባ ሳዋ ወላ እውን ውዒልና እንተሓደርና ግዜ ዝኣኽለና ኣይመስለንን። ንሎሚ ግን ካብ ባሕሪ ብጭልፋ ብዛዕባ ሳዋ ብዮኒ ስቴላ ዝተጻሕፈት ጽሕፍቲ ናባኹም ነብላ። ሰናይ ናይ ምክትታል ግዜ ክኾነልኩም እንዳተመነኹ ናብታ መደብ ከስግረኩም። ደብዳቤታት፣ ደብዳቤታት ብቋንቋ ሳዋ፣ ብቋንቋ ሳዋ። ግዜኡ መጋቢት 2012 ዓመተ ምህረት እዩ ዝነበረ። ሮቤል ልዋም ኣፍቃሪቱ ንሳዋ ወሪዳ ካብ ትፍለዮ ድሮ ሸውዓተ ኣዋርሕ ኣቑጺሩ ነበረ። ወርሓዊ እያ ደብዳበ ትሰደሉ። ንሱ እውን ብህይወት ሳዋ ስለ ዝሓለፈ ናብራኣስ ኣይጠፍኦን እዩ። ናይ ሎሚ ደብዳበ ግን ጦብላሕታ ፈጢራ ናብ ምቁር ድዩ መሪር ዘይተረድኦ ገለ ዝኽሪ ገዲፋትሉ። ትሕዝቶ እታ ደብዳበ ከምዚ ይብል። እዛ ብፎሌን ተቖጺራ ንቐዳማይን ካልኣይን ብርጌድ ነጢራ ጌት ተሳጊራ ብእንዳ ክፍለ ሰራዊት ሓሊፋ መዓስከር ጥሒሳ ሜት ኪድ ተባሂላ ትመጸካ ዘላ ደብዳበይ ኣብሩኽ ሓፍ በል ከይበልካ ብሰላም ዕረፍ ኢልካ ንኽትቅበላ ክንዲ ሜዳ ሰልፊ ጠሚትካ ዘይውዳእ ከም ጸጸር ናይ ሳዋ ተኣርዩ ዘይቁጸር ተስፋ እዩ ዘለኒ። ሮቤለይ ከመይ ኣለኻ? ኣነ ብዘይካቲ ከም መቕጻዕቲ ቀትሪ ዘንፈጥፍተኒ ከም ረስኒ ናይ ሎጂስቲክ ሃፈጥ ዘብለኒ ናፍቖትካ ገዲፍካ መንግስቲ ሳዋ ይባረኽ። ዓደሶም ይመስገን። ሻሁኦም ንዘልኣለም ይንበር። ጽቡቕ ኣለኹ። ዝያዳይ ንስኻ እውን ጽቡቕ ንኽትህሉ ኣብታ ኣብ ካፊተርያ ቅድሚ ፊስካ ዝገብራ ጸሎተይ ወትሩ እየ ዝዝክረካ። ምሩጸይ ካብታ ብቐዳማይን ዳሕረዋይን ሓባሪ ኣወሃሂድካ ቃታ ብምስሓብ ንልበይ ዝጨመትካላ ሰዓት ንደሓር ከምዛ ማይ ሳዋ እናሻዕ ዝጸምኣካ። መኽሰበይ መሬት ሳዋ ካብ ዝረግጽ ካብ ኣብሩኽ ክሳብ ተጠንቀቕ ዘይተማሃርክዎ ትእዛዝ ካብ ሞሎቨር ክሳብ ፔንታጎን ካብ እንዳ ሻድሻይ ስቴጅ ክሳብ ሰንከት ክናብ ካብ እንዳ ሓፈሻዊ እንዳ ህንጻ ክሳብ እንዳ ማሽነሪ ዘይበጻሕክዎ ቦታ ካብ ሰደፍ ክሳብ ሻምብቆ ብረት ካብ ቦኹራ ክሳብ ቃታ ዘይዳህሰስክዎ ናውቲ ከላሽን ካብ ክፍሊ ፊዝ ቀለቤት ክሳብ ተባራዒ ኣካል ዘየጽናዕክዎ ክፍሊ ቦምባ ኮታ የለን። ብሉጸይ ብዛዕባ ሳዋ ገለ ከዕልለካ። ኣብ ሳዋ ኣብ ሓንቲ 4 ብ4 እትከውን ካሜራ ዝስማ ጸባብ ናይ ሃንገር ክፍሊ ምስ ካብ ብዙሓት ዞባታት ዝመጻ ዝተፈላለየ ቋንቋታት ዝዛረባ 12 ሰባት ብሓንሳብ እዩ ምቕማጥና። ሳዋ ከም እትፈልጣ ብኣባላት ዝተኸበት፣ ብመጋቦ ዝማዕረገት፣ ብተምሃሮ መንእሰያት ዝተሸለመት፣ ብናይ ገዛእ ርእሳ ሕገ መንግስቲ እትመሓደር፣ ናይ ውልቃ ኣማልኽትን ሰይጣውንትን እትውንን፣ ናይ ባዕላ ጸሓያዊ ስርዓት ዘለዋ፣ ተመራመርቲ ስነ ምድሪ ዘይበጽሕዋ ፍልይቲ ፕላኔት እያ። ኣብ ሳዋ ማንካ እንተዘይብልካ ኩባያ ዘይብሉ ርኢኻ ትጸናናዕ። ማኖቨር እንተተበጊስካ ከኣ ስፖርተኛ ርኢኻ ተማርር። ሓይልና ታይገር ዝስምና፣ ኮምብላ ዝኽዳንና፣ ድቢዛ ዝቕያርና፣ ጥስቲ ዝሃብትና፣ ዓወት ንሓፋሽ ዝጭርሖና ፋጫ ይስማዕ። ደሓን ኣለና። ምሩጸይ፣ ቃላተይ ካምሲን መጺኡ ከይዘርጎ ቅድሚ ምንባብካ ንየማን ኣስምሮ። ብዛዕባ ህይወት ሳዋ ኩሉ ከዕልለካ ወረቓቕቲ ዝመልአ ሸልፊ እውን ዝኣኽለኒ ይመስለንን። ንሎሚ ግን ጸሎት ሳዋ ኣሰንየ ክፋነወካ። ካብ ክዳን ሚኒታሪ፣ ካብ ናይ ኣባላት በትሪ፣ ካብ ነዓሪት ቀትሪ ሰውረና ፈጣሪ። ካብ መግብታት ዓደስ፣ ካብ ሰልፍታት ሪትለስ፣ ካብ ትእዛዝ ናይ ኣባልና ተዓገስ፣ ሓልወና ቅዱስ ጊዮርጊስ። ካብ ክዳን ኮምብላ፣ ካብ ኣፍራዛ ባዴላ፣ ካብ ሻሂ ሽኮር ዘይብላ ትስተረና ታደይ ማርያም ባዕላ። ካብ ኣብሩኽ ተንከባለል፣ ካብ ሓፍበል በጥበል፣ ካብ ፋጬ ናይ ሳዋ ሳጥናኤል ኣርሕቐና ሊቀ መልኣኽ ሚካኤል። ካብ ጎደሎ መኣዲ፣ ካብ ናይ ናፍቖት ወለዲ፣ ካብ ምትካል ሽጉርቲ ሓጉዙና ኩልኹም መላእኽቲ። ጸሓይ ምድሪ ንኸይዕለም፣ ብገንድዐ ንኸይህረም፣ ብጋሽን ጋምባለን ንኸይሽለም ኣድሕነኒ ባዕልኻ መድኃኔ ዓለም። ኣሜን። ካብ ብልቢ እተፍቅረካ ልዋም በየነ። ምሳኹም ሓቢረ ዝጸናሕኩ ዮሴፍ ተስፋ ብርሃነ። ላይክ፣ ሼር፣ ኮመንት፣ ሳብስክራይብ ብምግባር ንዘለኩም ሃናጺ ሕቶ ይኹን ርእይቶ ክትልግሱና እንዳተማሕጸና ምትሕብባርኩም ኣይፈለየና። ንሎሚ እምበኣር ኣብዚ ክንፋነወኩም። ኣብ ካልእ ግዜ ብኻልእ መደብ ክሳብ ንራኸብ ብሩኽ ቅነ። ሰሰናዩ።